ኣርእስተ ዜና። ኣብ ክልል ኣምሓራ ዝለዓሉ ሕቶታት ንምምላስ ዘተ ወሳኒ መፍትሒ ምዃኑ ተገሊጹ። ኣብ ክልል ትግራይ ኣጋጢሙ ዘሎ ወራር ዕስለ ኣንበጣ ንምክልኻል ብርእሰ ምምሕዳር ግዝያዊ ምምሕዳር ትግራይ ዝምራሕ ሓይሊ ዕማም ብምጥያሽ ስራሕ ከም ዝጀመረ ተገሊጹ። ካብ ወጻኢ፣ ኣሜሪካ ተሰሪቖም ዝመጹ ምዃኖም ብፖሊስ ዝተረጋገጹ ልዕሊ 250 ጥንታዊ ቅርስታት ንጣልያን መሊሳ። ሰላም ጥዕና ይሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ንሰዓት ዝበልናዮም ዜናታት እንሆ። ምስ ዜናታት ናዝሬት በሪሁ። ኣብ ክልል ኣምሓራ ዝለዓሉ ሕቶታት ንምምላስ ዘተ ወሳኒ መፍትሒ ምዃኑ ተገሊጹ። ሕቶታት መልዓሊ ጎንፂ ከይኮኑ ተቐራሪብካ ምስራሕ ከም ዘድሊ እውን ተሓቢሩ ኣሎ። ተስፋዬ ጫኔ ዘሰናድኦ ጸብጻብ ሙሉብርሃን ግርማይ። ኣብ ሃገርና ኢትዮጵያ ብዝተፈላለየ እዋን ዝተፈጥሩ ጎንፅታትን ዘይምርድዳኣትን ሃገርና ከቢድ ዋጋ ንክትኸፍል ኣገዲድዋ እዩ። እዚ ዘተ ዘይመረፀ ጎንፂ መሳርሒ ኲናት ከም መማረፂ ብምጥቃም ሃገርና ንከቢድ ዕንወት ኣቃሊዕዋ እዩ። ካብ ዘይትካእ ህይወት ወዲ ሰብ ክሳብ ዝዓነወ ንብረት ሃገርና ተኣናጊዳ እያ። ነዚ ንምርግጋፅ ድማ ነዊሕ እዋን ናብ ድሕሪት ምኻድ ኣየድልየናን። ኣብ ቀረባ እዋን ዝተፈጠረ ጎንፂ ንመርኣያ እኹል እዩ። ብምኽንያት ዝጠፍአ ህይወት ወዲ ሰብ ልቢ ኢትዮጵያውያን ገና ኣይሓወየን። ዝጠፍአ ንብረት ንምትካእ ድማ ገና ዓመታት ይሓትት እዩ። ሃገርና ኣብ ውሽጢ እዚ ስምዒት እናሃለወት፣ ሕዚ ብተወሳኺ ኣብ ዝተፈላለዩ ከተማታት ክልል ኣምሓራ ዝተፈጠረ ጎንፂ ሃገርና ኢትዮጵያ ንኻልእ ኪሳራ እናቃልዓ ይርከብ። ህዝቢ ክልል ኣምሓራ ከም ኩሉ ህዝቢ ኢትዮጵያ ዘይተፈትሐሉ ሕቶ መንነት፣ ሕቶ ቁጠባ፣ ሰናይ ምምሕዳር ከም ዘለዎ ዝፍለጥ እዩ። እዞም ዝቐረቡ ሕቶታት ካብ መበገሲኦም ንምፍታሕ ድማ ብሕታዊ መፍትሒ ዝርርብ ከም ዝኾነ ይግለጽ። ቀስ ብለን እንቀባበለው እንችላለን። ሃገርና እንተሃልያ ፖለቲካ ቀስ ኢልና በብተራ ክንቀባበሎ ንኽእል ኢና። ህንጸት ሃገረ መንግስቲ ብዘተ ክኸውን ይግባእ። ሃገር ክትፈርስ የብላን። ኣነ ተጥዒምኒ ስልጣን ተሒዘ ኢትዮጵያ ትንበር ዝበሃል ኣበሃህላ ካብ መሰረቱ ጌጋ እዩ። ልኡላውነት ሃገር ንድርድር ዝቐርብ ሓሳብ ኣይኮነን። ዝቐረቡ ሕቶታት ብሓይሊ መልሲ ክረኽቡ ንምግባር ምፍታን ድማ ትማሊ ብዝኸድናሉ መንገዲ ጥፍኣት ከም ምምልላስ ከም ዝኾነ ዘተ ኣልቦ ዝነበሩ ጎንፅታት ሃገርና መርኣያ እዮም። ኣብ ክልል ኣምሓራ ንዝለዓሉ ሕቶታት ብዝተረጋግአ መንገዲ ምሕታትን ምስ ዝምልከቶ ኣካል ድማ ንመፍትሒ ብሓባር ምስራሕ ኩሉ ዕዉት ንክኾን ዝገብር መፍትሒ እዩ። ሰላምን አብዝተን የምንፈልገው ሰላም ኣብዚሕና እንደልየሉ ምኽንያት ካብ ሰላም መኽሰብ ስለ ዘሎ እዩ። ካብ ሰላም ኢትዮጵያ መኽሰብ ትረክብ እያ። ብምኽንያት ሰላም ዝጉዳእ ኢትዮጵያዊ የለን። ዝርርብን ምድምማፅን ናብ ኹናትን ህውከትን ተተቐይሩ ዝፍታሕ ሕቶ ተሪፉ ሰላማዊ ህይወት ምምራሕ ዘይሕሰብ እዩ ዝኾን። ልዕሊ እዚ ድማ ዝተረጋግዐ ዘተ ዘይምስላጥን ሕቶ ብሓይሊ ክምለስ ምግባር ሃገር ዝተባህለት ዓባይ ዳዕሮ ንኽትፈርስን ህዝብታታ ድማ ኣዝዩ ከቢድ ንዝኾነ ህይወት የሳጥሖም እዩ። ሰራዊት ምክልኻል ሃገር ሓድነት ሃገር ንምሕላው ሕዚ እውን ኣድላይ መስዋእቲ እናኸፈለ ይርከብ። እዚ ሰራዊት እዚ ሕብረት ብሄራውነቱ ሓልዩ ሕዚ እውን ብጀግንነቱ ቀፂሉ ኣሎ። ኣቤል ሙልጌታ ኣብዚ ጉዳይ ዘሰናደኦ ጸብጻብ በሪሁ ብርሃነ። ሰራዊት ምክልኻል ፌዴሪ ዘብዒ ኢትዮጵያን ዋሕስ ህዝባን እዩ። ሕብረ ብሄራውነት ዝወነነ ሓበን ሃገር እውን እዩ። ብሄር፣ ሃይማኖትን ዓሌትን ከይፈለየ ልኡላውነት ሃገር ንምኽባርን ሓድነት ሃገር ንምሕላውን ዝረባረብ ክብርቲ ህይወቱ እውን ምእንቲ ሃገር ዝኸፍል ሰራዊት እዩ። ኣብ ልዕሊ ሃገር ንዘንጸላሉ ዝኾነ ይኹን ናይ ውሽጥን ወጻእን ሓደጋ ንምምካት ሰንደቕ ዕላማ ሃገር ተዓጢቑ ኢትዮጵያውነት ኣቐዲሙ ቃል ንዝኣትወላ ሃገሩ ብተግባር ዋጋ ዝኸፍል ደቂ ህዝቢ ዝሓዘ ትካል እዩ። ሰራዊት ምክልኻል ሃገር ኣብ ኩሉ ኩርናዓት ኢትዮጵያ ዝርከቡ ዜጋታት ንኽብሪ ሓንቲ ኢትዮጵያ ዋጋ ንምኽፋል ብዓርሰ ፍቓዶም ዝተጸንበርዎ እውን እዩ። ሃገር ሰላም ውዒላ ከይትሓድር፣ ህዝባ እውን ተረጋጊኡ ከይነብር ካብ ውሽጥን ካብ ደገን ብዙሕ ውዲት ዝእለመላ ኢትዮጵያ ሎሚ እውን ከም ትማሊ እናሓለወ ግስጋሰኣ ክትቅጽል ሰራዊት ምክልኻል ግቡኡ እናፈጸመ ይርከብ። ብፍላይ ኣብ ውሽጢ ዓዲ ዝፍጠሩ ጎንፅታት ንምርግጋእ ክሳብ ሎሚ በብቦትኡ መስዋእትነት እናኸፈለ ቀጺሉ ኣሎ። እዚ ሰራዊት እዚ ኩሉ ሻዕ ምስ ዓወት ሽሙ ዝለዓል ብዙሕነት ተመርኪሱ ብዘርእን ሃይማኖትን ከይተፈላለየ ሓላፍነት ምሕላው ሃገር ስለ ዝፍጽምን ንኽብሪ ሰንደቓ ስለ ዝዋደቕን እዩ። ሰራዊት ምክልኻል ሃገር ሕዚ እውን ልኡላውነት ሃገር ካብ ሱሩ ሓልዩ ሓበን ኢትዮጵያውያን እናኾነ ዶብን ወሰናትን ኢትዮጵያ ኣኽቢሩ እናቐጸለ ይርከብ። ከተማ ጎንደር ናብ ንቡር ሰላምን ምንቅስቓስን ከም ዝተመለሰት ከንቲባ እታ ከተማ ባዩ ኣባይ ገሊጾም። ምንቅስቓስ ንግድን ግልጋሎት ትራንስፖርትን እታ ከተማ ብዝተማልአ መንገዲ ግልጋሎት ምሃብ ምጅማሮም እውን እቶም ከንቲባ ንኢቲቪ ሓቢሮም። ኣባላት ሰራዊት ምክልኻል ሃገር፣ ኣካላት ጸጥታን እቲ ክልልን ምስ ነበርቲ እታ ከተማ ተዋዲዶም ዝሰርሕዎ ምኽባር ጸጥታ ውጽኢታዊ ከም ዝኾነ እውን እቶም ከንቲባ ተዛሪቦም። ኣስተዋጽኦ ኣበርክቶ። እቲ ህዝቢ ኣስተውዒሉ ናይ ባዕሉ ግደ ፈጺሙ እዩ። ኣባላት ምክልኻል ሰራዊት ጥበብን ብስለትን ብዝተመልኦ መንገዲ እቲ ጸገም ንኸይገድድ ብምግባር ክፍታሕ ገይሮሞ እዮም። ጽኑዓት ዝኾኑ ኣመራርሓን ኣካላት ጸጥታን ከተማና እቲ ጸገም ናብ ዝኸፍአ ሓደጋ ንኸየምርሕ ትካሎም ብምሕላው ኣብ ጎኒ ሰራዊት ምክልኻል ብምዃን ዝተፈላለዩ ስራሕትታት ብምስራሕ ከተማና ሕዚ ንዝበጽሐቶ ኣንጻራዊ ሰላም ነናይ ባዕሎም ኣበርክቶ ፈጺሞም እዮም። አሁን ለደረሰበት አንጻራዊ ሰላም ሁላቸውም የበኩላቸውን ሚና አቅርበዋል። ከይዲ ምኽባር ሰላም ብወታደራዊ ጽኑዕ ስነ ምግባር ዝተኻየደ ምዃኑ ዝሓበሩ ከንቲባ ከተማ ጎንደር ኣብ ሓድግታት ኮነ ቤተ እምነት ዝበጽሐ ዕንወት ከም ዘየለ ገሊጾም። አቋቁመን የደረሱ ጉዳቶችን እያጠናን ያለ ነው። በቀጣይ በሚኖሩን ውይይቶች ለሚዲያም ኮሚቴ ኣጣይሽና እቲ ዝበጽሐ ዕንወት ኣብ ምጽናዕ ኢና ንርከብ። እዚ ኣብ ቀጻሊ ዕላው ክንገብሮ ኢና። ሕዚ ብዘሎ ኩነታት ግና እቲ ዕንወት ብዝንገር ልክዕ ኣይኮነን። ኣብ ሓደ ሓደ ሚድያታት ሓድግታትን ትካላት ሃይማኖትን ከም ዝዓነው እንትለዓል ይሰምዕ እየ። እዚ ፈጺሙ ትኽክል ኣይኮነን። ኣብዚ ንብረት ዓንዩ እዩ። ህይወት ሓደ ሰብ ክጠፍእ ከም ዘይነበሮ እውን ኣዕርዩ ዘሕዝነና እዩ። ኮይኑ ግና ጸለእትና ሓሲቦምዎ ካብ ዝነበሩ ዕንወት ኣንጻር እቲ ከተማን ዞባን ኣብ ጎኒ ሰራዊት ምክልኻል ብሓባር ብምዃን ብዝሰራሕናዮ ስራሕ ዝኸፍአ ዕንወት እንተይበጽሐ ናብ ሰላም ንኽምለስ ምንቅስቓስ ትራንስፖርትን ንግድን ንኽጅመር ኢሉ እውን ናብ ሰላም ዝተመለሰሉ ኩነታት ኣሎ። ትራንስፖርት የንግድ እንቅስቃሴዎችም ትራንስፖርትም እንዲጀምር ሆኖ ወደ ሰላም የተመለሰበት ሁኔታ አለ ማለት ነው። ሚኒስትር ዴኤታ ጉዳያት ወፃኢ ኣምባሳደር ምስጋኑ ኣረጋ ምስ ኣምባሳደር ኳታር ኣብ ኢትዮጵያ ሃማድ ኣልዶሳሪ ዘትዮም። ኣብቲ ዘተ ኣብ ሓበራዊ ዛዕባ ክልቲአን ሃገራት ጠመተ ዝገበረ ከም ዝኾነ ካብ ኤምባሲ ኳታር ዝረኸብናዮ ሓበሬታ የረድእ። ክልቲኣዊ ርክብ ኢትዮጵያን ኳታርን ብዝበለጸ ንምጥንኻር ኣብ ዘኽእል ዛዕባታት እውን ምልዛቦም ተሓቢሩ። ዜናታትና እናቐጸልዮም፣ ሕዚ ድማ ኣብ ሕሉፍ 24 ሰዓታት ኣብ ማሕበራዊ ሚድያ ሽፋንን ጠመተን ዝረኸቡ ዛዕባታት ተልዒሉ ሓበሬታ ከካፍለና መሳርሕትና ጌታቸው ኣለሙ ኣብ ስቱድዮ ተረኺቡሎ። ሓቢርኩምና ኩኑ። እንኳ ደሓን መጻኻ ጌታቸው። እንኳ ደሓን ጽናሕኺ ናዝሬት። እሺ፣ ጉዳያትካ እንታይ እንታይ እዮም? ኣርባዕተ ጉዳያት ሒዘ ኣለኹ። ሓደ ናይ ባይቶ ወከልቲ ህዝቢ ሎማዓንቲ ዘጽድቆ ኣዋጅ ህጹጽ እዋን እዩ። መበል ካልኣይ፣ በዓል መዚ ቡንን ሻህን፣ ኣብ ጽሬት ፍርያታቱ ኣመልኪቱ፣ ዝሃቦ ሓሳብ ኣሎ። ከምኡ እውን፣ ሰራዊት ምክልኻል፣ እኹል ዝበሃል ዕጥቂ ንክህልዎ እናሰራሕና ኢና ዝብል፣ ሓደ ትካል እውን ኣሎ ማለት እዩ። መበል ራብዓይ ናይ ጉዳይ ኬንያን ዩጋንዳን ምሕዝነት ዝምልከት እዩ። እሺ። የቐኒየለይ። ባይቶ ወከልቲ ህዝቢ ኣዋጅ ህፁፅ እዋን ኣፅዲቑ ኣሎ። እዚ ኣዋጅ ህፁፅ እዋን ቅድም ክብል ብ28 ሓምለ ቤት ምኽሪ ሚኒስትራት ዘቕረቦ ኣዋጅ እዩ። እዚ ኣዋጅ እዚ ባይቶ ወከልቲ ህዝቢ ሎማዓንቲ ሻድሻይ ዙርያ ካልኣይ ዓመት ናይ ስራሕ ዘበን ቀዳማይ ህፁፅ ኣኼብኡ ኣብ ዘሳለጠሉ እዩ ኣፅዲቕዎ ዘሎ። እዚ ኣዋጅ ህፁፅ እዋን ብቁፅሪ 1299 እዝባር እዩ ኣፅዲቕዎ ዘሎ። ብ12 ድምፀ ተኣቅቦ ኸውን ብ16 ናይ ተቃውሞ ድምፂ ብኣብዝሓ ድምፂ ኣፅዲቕዎ ኣሎ ማለት እዩ። ቤት ምኽሪ ሚኒስትራት ብ28 ሓምለ ኣብ ዘካየዶ መበል 23 ስሩዕ ኣኼብኡ እዩ ነዚ ኣዋጅ እዚ ብቁፅሪ 6 እዝባር 2015 ኣብ ዝወሰኖ እዩ ንባይቶ ወከልቲ ህዝቢ መሪሕዎ። ባይቶ ወከልቲ ህዝቢ ኣብ ኣኼብኡ ተፀዋዒ መንግስቲ ሚኒስትር ተስፋዬ በልጅጌ ክልል ኣምሓራ ትሕዚ ዘለዎ ኩነታት ከምቲ ናይ ልሙድ ምሕደራ ክመሓደር ዘይክእል ምዃኑን ኣብ ከቢድ ጉዳይ ብምህላው ነዚ ድማ ኣዋጅ ህፁፅ እዋን ከም ዘድልዮ እዮም ነቲ ባይቶ ወከልቲ ህዝቢ ሓሳቦም ኣቕሪቦምሉ። ሓፈሻዊ እቲ ክልል ዘለዎ ኩነታት ነዚ ተረዲኡ ድማ እቲ ባይቶ ወከልቲ ህዝቢ ቅድም ክብል ከም ዝተገለጸ ብ12 ድምፀ ተኣቅቦን ብ16 ድምፀ ተቃውሞን ከምኡ እውን ብኣብዝሓ ድምፂ ንክጸድቕ ገይርዎ ኣሎ ማለት እዩ። ኣዋጅ ህፁፅ እዋን ማለት ኣብቲ ክልል ወይም እቲ ከባቢ ንሱ በቲ ልሙድ ምሕደራ ምምሕዳር ምስ ዘይከኣል ዝጸድቕ ኣዋጅ እዩ። እዚ ማለት ድማ መንግስቲ ቅድሚኡ ክገብሮም ዝነበረ መሰል ውልቀ ሰባት ክኾን ይኽእል፣ መሰል ዝተፈላለዩ ኣካላት ከምቲ ኣቐዲሙ ኣብ ናይ ኖርማል ምሕደራኡ ዘካይዶ ወይም ዝቦ ዝነበረ ዕድል ካብ ምሃብ ሓሊፉ መንግስታዊ ዝኾኑ ስጉምታት ዝውሰድሉን ነዚ ድማ እቶም ናይ ሓበራዊ ዝበሃሉ ናይ ጸጥታ ኣካላት ሰራዊት ምክልኻል፣ ፖሊስ ፌደራል ከምኡውን ካልኦት መንግስታዊ መሓውራት ስጉምትታት ወሲዶም ነቲ ክልል ናብ ንቡር ንምምላስ ኣብ ዘካየድዎ ጉዳይ ዝሕግዝ ኣዋጅ እዩ ጸዲቑ ዘሎ ማለት እዩ ብባይቶ ወከልቲ ህዝቢ። ናብ መበል ካልኣይ ኣጀንዳና ክንኸይድ ከለና በዓል መዚ ቡንን ሻህን ናይ 2015 ኣፈጻጽማ በጀት ዓመቱን ከምኡውን ን2016 ዝሓዞ ዕቅድ እዩ ዝፍጸመሉ መድረኽ ክሳለጥ ጸኒሑ ማለት እዩ። ኣብዚ መድረኽ እዚ ድማ በዓል መዚ ያው ኣብ ኢትዮጵያ ከም ዝፍለጥ እቲ ዝዓበየ ናይ ኤክስፖርት ዓቕምና ቡን እዩ። ቡንን ሻህን ቅመማ ቅመምን ብፍላይ ድማ ቡን ማለት እዩ። ስለዚ ዋላ ዝሓሸ ኤክስፖርት ዓቕሚ ይሃልወና እምበር ብፅሬቶም እናኸዱ ኣይኮኑን። በቲ ዝድለ መጠን ፅሬት ሓሊና እናኸድና ኣይከድና። ነዚ ድማ እቲ ዝድለ ኣታዊ ክኣቱ ዝግብኦ እናኣተወ ኣይኮነን ዝብል እዩ ተላዒሉ ኣብቲ መድረኽ ማለት እዩ። እቲ መድረኽ ንሱ ሚኒስትር ግብርና ዶክተር ግርማ ኣመንቴን ከምኡ እውን ኣማኻሪ ኢኮኖሚ ቤት ፅሕፈት ቀዳማይ ሚኒስትር ኣምባሳደር ግርማ ብሩ ኣብ ዝተረኸብሉ እዩ ተኻይዱ። እቲ መድረኽ ንሱ 2015 ዓመተ ምህረት ቡን ኤክስፖርት ዝሓሸ ከም ዝነበረን ግን ድማ ካብዚ ንላዕሊ ምርካብ ከም ዝከኣልን ብፍላይ ኣብ ፅሬት ኣተኲርካ ዘይምስርሑን ቀጻሊ ከዓ ካብዚ ብዝሐሸ መልክዑ ኢትዮጵያ ቡን ኤክስፖርት ጌራ ዝሐሸ ሸርፊ ወፃኢ ንምርካብ ፅሬቶም ዝሓለው ናይ ሕርሻ ኣቑሑት ወይም ድማ ናይ ሕርሻ ፍርያታት ክትልእኽ ከም ዘለዋ እዮም ዶክተር ግርማ ኣመንቴ ኣብቲ መድረኽ ተዛሪቦም ማለት እዩ። ኣምባሳደር ግርማ ብሩ ብወገኖም ኣብቲ ዓውዲ ዝረአዩ ጸገማት መንግስቲ ትኹረት ሂቡ ይሰርሐሎም ከም ዘሎን ነዚኦም ድማ ንምቕራፍ ኣብ ጽቡቕ ኩነታት ከም ዘሎ መንግስቲ እዮም ኣፍሊጦም ማለት እዩ። ስለዚ ኢትዮጵያ እቶም ፍርያታት ሕርሻ ከምኒ ቡን፣ ሻሂን ቅመማ ቅመምን ካልኦትን ፍርያታት ሕርሻ ብጣዕሚ ፅሬቶም ዝሓለዉ ዝሐሸ ሸርፊ ወፃኢ ከርክቡ ዝኽእሉ፣ ነዚ ድማ ኣብ ፅሬት ኣተኲርካ ክስራሕ ከም ዝግባእ ብደረጃ ሃገር እዚ ድማ ክስርሐሉ ከም ዘለዎ እዮም ተዛሪቦም ማለት እዩ። ናብቲ ቀፂሉ ዘሎ ታእሽም ክኸድ ከለኹ ሰራዊት ምክልኻል ንጉዳይ ኢትዮጵያ ሰላም ኢትዮጵያ ንኽሕሉ ብጣዕሚ ብዕምቆት ይሰርሕ ዘሎ ትካል እዩ። እዚ ትካል እዚ ከዓ ኣድላይ ዘበለ ዕጥቅን ካልኦት መሳርሕታትን ንክነቕርብ ተዳሊና ኣለና ዝብል ዘሎ ኮርፖሬሽን ኢንዱስትሪ ኢንጂነሪንግ ሰራዊት ምክልኻል እዩ። ስለዚ ቅድሚ ሕዚ ካብ ዝነበሮ ብዝሐሸ መልክዑ ዕጥቂ ኣዳሊና ኣለና፣ ዝተፈላለዩ ነቲ ሰራዊት ዘድልይዎ ማተርያላት ኣዳሊና ኣለና እዩ ዝብል ዘሎ እዚ ትካል እዚ። ብፍላይ እዚ ትካል ኮርፖሬሽን ኢንዱስትሪ ኢንጂነሪንግ ሰራዊት ምክልኻል እንታይ እዩ ዝብል ዘሎ? ቅድሚ ሕዚ ካብ ደገ ነምጾም ዝነበርና ማተርያላት ሸርፊ ወፃኢ ዝውድኡልና ዝነበሩ፣ ከምኡ እውን ኣብ ውሽጢ ዓዲ ሰሪሕና ንደገ ንልእኾም ኢን ሚልየንስ ወፃኢ ዝግበረሎም ዝነበሩ፣ ሕዚ ግን ብቢልየን ደረጃ ኣታዊ ናብ ውሽጢ ዓዲ ንክግበር ተገይሩ እዩ። ስለዚ ነዚ ድማ ኣተኪርና ንሰርሕ ኣለና እዩ ዝብል። ያው ከም ዝፍለጥ ሰራዊት ምክልኻል ጉዳይ ሃገር፣ ዶብ ሃገር ዘኽብር ትካል እዩ። ነዚ ትካል እዚ ከዓ ብቲ ሰራዊት ብዝምጥኖ መልክዑ ኢና ንሰርሕ ዘለና እዮም ኢሎም። ነዚ ዝበሉ ሓላፊ እቲ ትካል ወይም ድማ ዋና ዳይሬክተር እቲ ትካል ኣይተ ጌታቸው ሃይለ ማርያም እዮም። ስለዚ ሰራዊት ምክልኻል ኣብዚ ሕዚ እዋን እቲ ኮርፖሬሽን ስራሕቲ ሕርሻ ጎኒ ንጎኒ ምስቲ ናይ ሰራዊት ምክልኻል እንትኑ ስራሕቲ ሕርሻ እውን የሳልጥ ከም ዘሎ፣ ነዚ ድማ ብሚልዮናት ዝኣትዉ ዝነበሩ ኣታውታት ናብ ኢን ቢልየንስ ንክኸውን ጌርና ኢና እዮም ኢሎም ማለት እዩ። ናብ ቀጻሊ ክንኸይድ ከለና ኬንያን ዩጋንዳን ዝሐሸ ምሕዝነት ይገብራ ከም ዘለዋን፣ እዚ ምሕዝነተን እዚ ድማ ብፍላይ ኣብ ንግዲ፣ ኣብ ዓውድታት ጸጥታን፣ ኣብ ንግድን ዓውድታት ጸጥታን እየን። ነዚ ዝበሉ ፕሬዚደንት ኬንያ ዊልያም ሩቶ እዮም። ዊልያም ሩቶ ናብ ንዕላዊ ዑደት ስራሕ ናብ ዩጋንዳ ኣብ ዝኸድሉ እዮም ነዚ ኢሎም ዘለዉ። ዊልያም ሩቶ ኣብ ዩጋንዳ ኣብ ዝነበሮም ጻንሒት ምስ ፕሬዚደንት ዩጋንዳ ዩዌሪ ሙሰቨኒ ብጣዕሚ ጽቡቕ ዝበሃል ዘተ ከም ዝገበሩን፣ እዚ ድማ ብፍላይ ኣብ ጉዳያት ሰላምን ጸጥታን፣ ከምኡ እውን ኣብ ጉዳያት ንግዲ፣ ከምኡ እውን ኣብ ጉዳያት ግብርና ሓቢርና ንክንሰርሕ ተዛቲና ኣለና እዮም ኢሎም። እዘን ክልተ ሃገራት ኬንያን ዩጋንዳን ኣካል ምብራቕ ኣፍሪቃ ወይም ድማ ናይ ዞባና ኣካል ዝኾና ሃገራት እየን። ክልቲአን ብፕሬዚደንሻል ዝመሓደራ ሃገራት እየን። ከም ዝፍለጥ ፕሬዚዳንት ዩጋንዳ ዩዌሪ ሙሰቨኒ ኣብ ኣፍሪካ ካብ ነዊሕ ግዜ ካብ ዘመሓደሩ ፕሬዚደንታት እቶም ሓደን ቀዳሚን እዮም። ፕሬዚደንት ዊልያም ሩቶ ከዓ ናይ ቀረባ ግዜ ናይ ኬንያ ፕሬዚደንት እዮም። ስለዚ ክልቲአን ሃገራት ናይ ነዊሕ ግዜ ምሕዝነት ከም ዘለወንን ነዚ ምሕዝነተን እዚ ድማ ኣጠናኺረን ከም ዝቕጽላን እዮም ፕሬዚደንት ዊልያም ሩቶ ተዛሪቦም ዘለዉ። ብፍላይ ምስ መዘነኦም ፕሬዚደንት ዩጋንዳ ዩዌሪ ሙሴቬኒ ዝነበሮም ዘተ ኣዝዩ ጽቡቕ ከም ዝነበረን ንቐጻሊ ክልቲአን ሃገራት ነተን ሃገራት ንክልቲአን እውን ከምኡ ነዚ ዞባ ዝሕሸ ስራሕ ንምስራሕ ብፍላይ ድማ ኣብ ጉዳይ ሕርሻ፣ ኣብ ጉዳይ ንግዲ፣ ኣብ ጉዳይ ሰላምን ጸጥታን ብዕምቆት ክንሰርሕ ኢና እዮም ኢሎም ዘለዉ። ፕሬዚደንት ዩጋንዳ ዩዌሪ ሙሴቬኒ ብወገኖም ነቲ ዑደት ንምምጽኦም ድሕሪ ምምስጋን ጽቡቕ ልዝብ ከም ዝነበሮም እውን ተዛሪቦም ኣለዉ። እዚ ይመስል ነይሩ ናዝሬት ዝሓዝክዎም ሓሳባት። ጌታቸው፣ ስቱድዮ ተረኺብካ ሓበሬታ ስለ ዘካፈልካና ኣዝየ ዘመስግን። ሰናይ ግዜ። የቐንየለይ። ናብ ዝተረፉ ጉዳያትና እንትንሓልፍ፣ ኣብ ክልል ትግራይ ኣጋጢሙ ዘሎ ወራር ዕስለ ኣንበጣ ንምክልኻል ብርእሰ ምምሕዳር ግዝያዊ ምምሕዳር ክልል ትግራይ ዝምራሕ ሓይሊ ዕማም ብምጥያሽ ስራሕ ከም ዝጀመረ ተገሊጹ። ርእሰ ምምሕዳር ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ ኣብ ዝሃብዎ መግለጺ፣ ኣብ ዞባታት ምብራቕ፣ ደቡብ ምብራቕን ደቡብ ትግራይን ሓያል ዕስለ ኣንበጣ ከም ዘሎ ኣብሪሆም። ኣይተ ጌታቸው ረዳ ከም ዝሓበርዎ፣ ኣብ ትግራይ ኣጋጢሙ ዘሎ ወራር ኣንበጣ ንምክልኻል ዘኽእል ሓይሊ ዕማም ተጣይሹ ናብ ስራሕ ክኣቱ ተገይሩ ኣሎ። እዚ ሓይሊ ዕማም ምክልኻል ኣንበጣ ብርክት ዝበላ ኣብያተ ዕዮታት ግዝያዊ ምምሕዳር ዝሓቖፈ ከም ዝኾነን ናይ ባዕሉ ትልሚ ኣውፂኡ ናብ ተግባር ክኣቱ ኣንፈት ከም ዝተነፀረን ገሊፆም። ዕስለ ኣንበጣ ኣብ ዝተራእየሎም ሰለስተ ዞባታት ብዝተጠናኸረን ዝተወደበን መንገዲ ምክልኻል እናተገበረ ምዃኑ ዝሓበሩ ኣይተ ጌታቸው ረዳ፣ ህዝቢ ዞባታት ምብራቕ፣ ደቡብ ምብራቕን ደቡብን እናካየዶ ንዘሎ ዝተወደበ ምክልኻል ዘለዎም ናእዳ ገሊፆም። ዕስለ ኣንበጣ ብቀጻሊ እውን ስፍሓቱን መጠኑን ክውስኽ ስለ ዝኽእል፣ ካብ ላዕሊ ክሳብ ታሕቲ ዘሎ መሪሕነት ቀንዲ ውራዩ ምክልኻል እዚ ዕስለ ክኸውን ኣለዎ ክብሉ ገንዚቦም። እቲ ሕዚ ተራእዩ ዘሎ ይኹን ቀጺሉ ክመጽእ ዝኽእል ዕስለ ኣንበጣ ብዝግባእ ንምክልኻል ምስ መንግስቲ ፌደራል ተሓባቢርካ ምስራሕ ከም ዘድሊ ዝሓበሩ እቶም ርእሰ ምምሕዳር፣ ማሕበረሰብ ዓለም እውን እኹል ድጋፍ ንኽገብር ከም ዝስራሕ ምግላጾም ቤት ጽሕፈት ጉዳያት ኮሙኒኬሽን እቲ ግዝያዊ ምምሕዳር ዝረኸብናዮ ሓበሬታ የረድእ። መበል 19 ስሩዕ ጉባኤ ሚኒስትራት ሓለዋ ከባቢ ኣፍሪካ ኣብ ኣዲስ ኣበባ ምክያድ ጀሚሮም። እቲ ጉባኤ ከባቢያዊ ጸገማት ኣፍሪካ ንምፍታሕ ዕድላት ምጥቃም ምትሕብባር ምድንፋዕ ብዝብል መሪ ሓሳብ እዩ እናተኻየደ ዝርከብ። ኣብ መኽፈቲ እቲ ጉባኤ ሚኒስትር ዴኤታ ፕላንን ልምዓትን ሳንዶካን ደበበ፣ ዝተፈላለዩ ሓለፍቲ ስራሕ ሓለዋ ከባቢ ሃገራት ኣፍሪካ፣ ተወከልቲ ዓለም ለኸ ትካላትን ሰብ ሞያት ሓለቕቲ ሓለዋ ከባብን ተረኺቦም እዮም። ክሳብ 12 ነሓሰ 2015 ዓመተ ምህረት ኣብ ዝጸንሕ ጉባኤ ለውጢ ከባቢ ኣየር ኣብ ልዕሊ ደቂ ሰባት እናሕደሮ ዝርከብ ጽዕንቶ ጠሚቶም ኣብ ዝቐርቡ ጸብጻባት እናጋጠሙ ዝርከቡ ጸገማትን መፍትሒ ኣንፈታትን ዘተ ክግበር እዩ ዝብል ትጽቢት ከም ዘሎ ግልጋሎት ዜና ኢትዮጵያ ጸብጺቡ። ሚኒስተር ፕላንን ልምዓትን ምስ ተጸዋዕቲ ትካላት ብምዃን ኣብ ክልል ኦሮምያ ዞባ ምብራቕ ሸዋ ወረዳ ሎሜ ኣካል ተግባር ሰናይ ፍቓድ ክረምቲ ዝኾነ መርሃ ግብሪ ምሕዳስ መንበሪ ኣባይቲ ዓቕሚ ዘይብሎም ኣጀሚሮም። ሚኒስተር ዴኤታ ፕላንን ልምዓትን ወይዘሮ ጥሩማር ኣባተ ኣብቲ እዋን ከም ዝበልኦ፣ ሰናይ ተግባር ክረምቲ ኣብ ዝኾነ እዚ መርሃ ግብሪ ኣብ ወረዳ ሎሜ ጥራሕ ናይ 10 ዓቕመ ደካማ ገዛውቲ ምሕዳስን ን300 ተምሃሮ ናውቲ ትምህርቲ ሓገዝ ምግባር ከምኡ እውን መርሃ ግብሪ ተኸላ ፈልሲ ከም ዝሳለጥ ገሊጸን። ዋና ዳይሬክተር ኢንስቲትዩት መጽናዕቲ ፖሊሲ ፕሮፌሰር በየነ ጴጥሮስ ብወገኖም ኣብ ሰናይ ተግባር ኩሎም ኣካላትን ትካላትን ክሳተፉ ከም ዘለዎም ብምትሕሳብ፣ ሕዚ ዝተጀመረ ሰናይ ተግባር ትካላት እውን ተጠናኺሩ ክቕጽል ይግባእ ኢሎም ክብል ሪፖርተርና ትዕግስቱ ቡቼ ጸብጺቡ። ኣብ ተዛዘመ በጀት ዓመት ብስራሕቲ ህጹጽ ምክልኻል ግዕዝይና ልዕሊ 4.2 ቢልዮን ብር ምድሓን ከም ዝተኻእለ ኮሚሽን ስነ ምግባርን ጸረ ግዕዝይናን ፌዴራል ኣፍሊጦም። በዓል ሞያ ርክብ ህዝቢ እቲ ኮሚሽን ኣይተ በለጠ ብርሃኑ ከም ዝገለጽዎ፣ ኣብቲ በጀት ዓመት ህጹጽ ክትትል ምክልኻል ግዕዝይና ብምግባር ግዕዝይና ከይፍጸምን ሃፍቲ ከይባኽንን ናይ ምግባር ስራሕቲ ተሳሊጡ ኢሎም። ዝተረኽበ ሓበሬታ መሰረት ብምግባር እውን ከይዲ ምፍጻም ግዕዝይና ክቋረጽ፣ ተሓታትነት ክረጋገጽን እቲ ተግባር ንቐጻሊ ትምህርቲ ክኸውን ስራሕቲ ምሃብ ግንዛበ ከም ዝተሰርሐ ኣብሪሆም። ብምዃኑ እቲ ኮሚሽን ቅልጡፍ ስርዓት ኣሰራርሓ ዘርጊሑ ምስ ዝምልከቶም ኣካላት ብምውዳድ እናሰርሐ ከም ዝኾነ እውን ገሊጾም። ኣብ በጀት ዓመት 2015 ዓመተ ምህረት ኣብ መላእ ኢትዮጵያ ብዝተወገነ ስራሕቲ ህጹጽ ምክልኻል ግዕዝይና ልዕሊ 4.2 ቢልዮን ብር ምድሓን ከም ዝተኻእለ እቶም ሓላፊ ገሊጾም ክብል ኮርፖሬት ብሮድካስቲንግ ፋና ጸብጺቡ። ዋሕዲ ደም እኹል ዋህዮ ደም እንትሰኣን ዘጋጥም ዕንቅፋት ጥዕና እዩ። ዋሕዲ ደም ዝበሃል እውን መጠን ሄሞግሎቢን ንደቂ ተባዕትዮ ትሕቲ 13.5 ግራም ወይ ድማ ዴሊ፣ ከምኡ እውን ንደቂ ኣንስትዮ ድማ ትሕቲ 12 ግራም ወይ ድማ ደሊ ኮይኑ እንትርከብ ምዃኑ ሰብ ሞያ ሕክምና ይገልጹ። ካብ መንጎ ምልክታት ዋሕዲ ደም ስምዒት ድኻም፣ ሕማም ርእሲ፣ ሕጽረት እስትንፋስ፣ ምፍሕሻውን ምድራቕን ቆርበት፣ ምውሳኽ ውቅዒት ልቢ፣ ኣብ ታሕተዋይ እግሪ ዘይተሓሰበ ምንቅስቓስ፣ ምዝሓልን ኢድን እግርን፣ ኣብ ሓደ ወይ እውን ክልቲኦም ኣእዛን ዘይተለመደ ድምጺ ወይ እውን ዓው ዝበለ ድምጺ ከም ዝጽራሕ ካብ ኮሌጅ ጥዕና ሳይንስ ዩኒቨርሲቲ ኣዲስ ኣበባ ዝረኸብናዮ ሓበሬታ የረድእ። ዋሕዲ ደም እንተሃልይዎም ልዑል መጠን ኣይረን ዘለዎም ምግብታት ከም ስጋ ብዕራይ፣ ሓምለዋይ ዓብዪ ቆጽሊ ዘለዎም ኣትክልቲ፣ ኦቾሎኒ፣ ውጽኢታት ጸባ፣ ልዑል ትሕዝቶ ፎሊክ ኣሲድ ዘለዎም ምግብታት ከም ለሚንን ኣራንሽን ከምኡ እውን ጥረምረ ምምጋብ ዝምከር እዩ። ንስምምዕ ሰላም ስዒቡ ዕዳጋ በዓል ኣሸንዳ ዝዓመት ጽቡቕ ከም ዘሎ ነጋዶ ከተማ ኣዲስ ኣበባ ፍሉይ ሽሙ ሾላ ገበያ ገሊጾም። ሙሉ ብርሃን ግርማይ ኣዘራሪባቶም ኣላ። መዓልቲ ናጽነት ደቂ ኣንስትዮ እናተባህለ ዝፍለጥ በዓል ኣሸንዳ ካብ መፋርቕ ነሓሰ ማለት እውን ካብ ዕለት 16 ጀሚሩ ይኽበር። በዓል ኣሸንዳ ካብ ዕለት 16 ጀሚሩ ንሰለስተ ተኸታተልቲ መዓልትታት ደሚቑ ዝኽበር በዓል ኣደባባይ እዩ። ነዚ ምኽንያት ብምግባር ደቂ ኣንስትዮ ቀደም ኢለን ንኣሸንዳ ዝኾን መጋየፅን ክዳን እናመረፃ ይቕንያ። ነዚ ኣብ ግምት ብምእታው ኣብ ከተማ ኣዲስ ኣበባ ዕደጋ ሾላ ዝርከቡ ኣብ ክዳን ኣሸንዳን መጋየፂ ኣሸንዳ ተዋፊሮም እናሰርሑ ዘለዉ ርእይቶ ሃብቲ ኣሸንዳ ሎሚ ዘበን ጽቡቕ ዝበሃል ምንቅስቓስ ከም ዝተረኣየሉ የረድኡ። ያው እንደምታየው የአሸንዳ በዓል በጣም ደስ ይላል ድባቡ። ከም ትርእዮ ምንቅስቓስ በዓል ኣሸንዳ ብጣዕሚ ጽቡቕ ዝበሃል እዩ። ንኣሸንዳ ዝኾኑ መጋየፅታትን ኣልባሳትን ሒዝና ቀሪብና ኢና። እንግዲህ ያው ጽቡቕ ከም ዝኸውን ንግምት፣ ምናልባት ምስቲ ዝነበረ ሰላም ለምዘን ሰላም ብምዃኑ ምስቲ ዝነበረ ሙሉእ ኮይኑ ኣብቲ ዓዲ እውን ኣብ መቐለ ንምኽባር ጽቡቕ እዩ ንግምቶ። ንሕና ኣብዚ ኢና ዘለና፣ ግን ደስተኦም እውን ሙሉእ ኮይኑ ከም ዝኽበርስ ተስፋ ንገብር ማለት እዩ። በጣም ቆንጆ ነው። ብጣዕሚ ጽቡቕ እዩ። ምስ ወቕቲ ዝኸድ ግብኣት ሒዝና ቀሪብና ኢና። ብዕለት 16 ከም ዝኽበር ፈሊጥና ሙሉእ ንኣሸንዳ ዝኾኑ መጋየፅታትን ኣልባሳትን ሒዝና ቀሪብና ኢና። ክሳብ ሕዚ እውን ዘሎ ምንቅስቓስ ጽቡቕ ዝበሃል እዩ። እቶም ርእይቶ ሃብቲ ኣተሓሒዞም በዓል ኣሸንዳ ምኽንያት ብምግባር መጋየፅታትን ኣልባሳት ኣሸንዳ ደቂ ኣንስትዮ ንመሸጣ ሒዞም ከም ዝቐረቡ እውን ይገልጹ። ለአሸንዳ የሚሆኑት ጌጣጌጦችን ይዘናል። ንበዓል ኣሸንዳ ዝኾኑ መጋየፅታት ሒዝና ኢና። ዝተፈላለዩ ዓይነታት ክዳን እውን ሰሪሕና ኢና። እዚ ከም ትርእዮ ጎባጉብ እዩ ዝበሃል። ኣብ ወቕቲ ኣሸንዳ ኣብ ግንባር ዝእሰር እዩ። ስንድዳት እውን ኣለዉ። ብሓፈሻ ብዙሕ ነገር ኢና ሒዝና ቀሪብና። ማለት ሽፎናት ኣሎ፣ ቢያንስ ሽፎናት ኣሎ፣ ናይ ኣሸንዳ ዝመስል፣ ንዕኡ ዝመስል ኣሸንዳ ኣሎ። የአሸንዳ ያው የአንገት ንኣሸንዳ ዝኾን ኣብ ክሳድ ዝእሰር፣ ኣብ ግንባር ዝእሰር ኩሉ ሒዘ ቆልዑ ኣሸንዳ እናተጸበኹ እየ። ኣብ መወዳእታ እውን እቶም ርእይቶ ሃብቲ ኣብ ኣልባሳትን መጋየፅታትን ኣሸንዳ ዝተረኣየ ለውጢ ዕዳጋ ማለት እውን ምስ ዓም እንትነጻጸር ቁሩብ ወሰኽ ከም ዝተረኣየሉ የረድኡ። ከአንገታቸው ጋራ ኣብ ክሳድን ኣብ ግንባርን ዝእሰር ብሓባር 200 ቅርሺ እየ ዝሸጦ። መቐነት በይኑ ብ100 ቅርሺ፣ ንጎኒ ሓሊፉ ዝኸድ ክሪ ድማ ብ150 ቅርሺ እየ ዝሸጦ። ማተርያል ይውስኽ እዩ፣ ክመጽእ ከሎ በብመዓልቲ ወሲኹ እዩ ዝቐርብ። ስለ ዝኾነ ያው ካብ ዓሚ ሕጂ ብቲ ዘሎ ይውስኽ፣ ግን ዕዳጋ ብዙሕ ኣሎ ኣይትብልን ኢኻ። ኣብ ማተርያል ግን ቁሩብ ይውስኽ እዩ ኢልና ንሓስብ። ልዩነቱ ከ50 ብር ጀምሮ ካብ 50 ቅርሺ ጀሚሩ ኣቑሑት ወሲኾም እዮም። ሎሚ ዘበን ዘይወሰኸ ነገር የለን። በዚ ምኽንያት ካብ ዓሚ ንእሽተን ዝበሃል ወሰኽ ኣሎ። እዚ ሒዝናዮ ዘለናዮ ወቕቲ ደቂ ኣንስትዮ ኣሸንዳ ንበዓል ኣሸንዳ ወቂበንን ደሚቐንን ንኽረኣያ መጋየፅታትን ኣልባሳትን ዝመርጻሉ ወቕቲ ምዃኑ ይፍለጥ። ዜና ወጻኢ። ኣሜሪካ ተሰሪቖም ዝመጹ ምዃኖም ብፖሊስ ዝተረጋገጹ ልዕሊ 250 ጥንታዊ ኣቑሑት ንጣልያን መሊሳ። ካብ መንጎቶም ክባራት ኣቑሑት ካብ ጭቃ ዝተሰርሑ ኣቑሑ፣ ስእልታትን ቅርጻ ቅርጽን ይርከብዎም። ኣሜሪካ ንጣልያን ካብ ዝመለሰቶም ኣቑሑት መንጎ ዝተወሰኑ 3000 ዕድመ ዘለዎም እዮም። እቶም ጥንታዊ ኣቑሑት ዋግኦም እንትትመን ልዕሊ 10 ሚልዮን ዩሮ ዘውፅኡ እዮም። ብጣዕሚ ጥንታዊ ዝኾነ ካብ ስልጣነ ቪላኖቫ ቅድሚ ልደተ ክርስቶስ 1000 ክሳብ 750 ዓመት ዝተረኸበ እንትኸውን፣ ካብ ስልጣነ ኢትሮስካን ማግና ግራኤሽያን ካብ ዘመነ መንግስቲ ሮም ኤምፔሪያልን ዝተረኸቡ ኣቑሑት ተኻቲቶምሉ እዮም። መብዛሕትኦም ሰብ ሰራሕ ኣቑሑት ብ1990ታት ተሰሪቖም ኣሜሪካ ንዝርከቡ ሙዚየማት ዝተሸጡ ምዃኖም ቢቢሲ ጸብጺቡ። ዜና ዕዳጋ። ኣብ ኢትዮጵያ ካብ ቆርበት በጊዕ ዝስርሑ ቦርሳታት ልስሉስን ጽሬት ዘለዎምን ምዃኖም ኣብ ኢትዮጵያ ኤምባሲ ጃፓን ገሊጾም። ኣብ ኢትዮጵያ ካብ ከባብታት ደጉዓ ዝርከቡ ኣባጊዕ ዝርከብ ቆርበት ብሰብ ሞያ ኢትዮጵያውያን እናተሰርሑ ዝርከቡ ውፅኢት ቆርበት ልስሉሳትን ጥንኩርን ዘበናዊ እዮም ክብል እቲ ኤምባሲ ኣብ ትዊተር ገጹ ዘስፈሮ ጽሑፍ ሓቢሮም። ካብ ቆርበት በጊዕ ዝተሰርሑ ቦርሳታት ኢትዮጵያ ጽሬት ዘለዎን ጥንኩር ውፅኢት ቆርበት ናብ ዕዳጋ ብምቕራብ ዓቕሚ ከም ዘለዎ መርኣያ ምዃኑ ተሓቢሮም። ጸብጻባ ስፖርት ዝቐርበሉ ሰዓት በጺሕና ኣለና። ፍጹም ካሳ ተረኛ ኣቕራቢ እዩ።